سلام تعنا هبلي كرات تملكتنا فانا ميديا كوربوريشن هم مكتتال تجنيو نو غاشا فانا نادمو لمعنتي اب عرق اندرتا بمللاي بتمساسالي بمصنع همون ኢትዮጵያውያን ክፈልጥዋ ኣብ ምግባር ልዑል ግደ ላግበር ልመፀ ብዛዕባ ዕርቂ እንደርታ ክነግረና ኣብዚ ኣብ ፋና ሚድያ ኮርፖሬሽን ተጋኒና ምስ ጋሻይ ኣይተመለስ ሰለሙን ነካይዶ ጻኒሕትና ናባኹም ክነብር ማለት እዩ ክሳብ ምዛ ምድላዋትና ማሕበርኩምና ክትዘልቁ ዝዕድመኩም ኣነ ሃይላይ መሓረ ሰናይ ምክትታል ብጣዕሚ ለመስግን ያኔለይ ዕርቂ እንደርታ መሰረቱ ኣመጻጹ ታሪካዊ ድሕረ ባይቱ بخمي كجلس يكال الخام موقع يكال كابل الكنجمر يغنيلي لزي عدل سلال تواقو بزي قطامي بتعمي لمسجن هامزو لول هايو إثيوبيا تجراي مدرك قدمت يال تبهال هامزو الفولتو بهالنا توريزم بهالنا سبورتنا خزي تولو ملكت وي تايل بهال مفلتينا بهالنا توريزمنا إثيوبيا مدرك قدمت لنا تاي مالتي مدرك قدمت مالت كل نجار كافتن أقدمن لسلطنا أقدمن بزح سرحتي لسرحة محور سبع عالم البهلا حنتي إثيوبيا يا سلزي إثيوبيا تبهلتلا بمتى يا مدرك قدمت يها لمتص مالتي سلزي مدرك قدمت بهلتلو بتعمي صفحتي هفتتات بطبب مدرك قدمت يا بسرعة منجستي مدرك قدمت يا ببزوح سرعة كبرتات لوننت بزوح تاريخ بزوح بهلي بزوح قرسي ملكتات للواء كفتن قدما لسلطنا كعالمات افتن قدمت للسرعة حنتية مالتيو سلازي لخزي همزلو الهايو عرق اندرتا ندحن بالغوينا سمو يو عرق اندرتا بي تسنة سرعات يلقلص كاون دغنا عرق اندرتا مالت ناندرتا طرح معرقي نعرق سرعات مالت يخوني عرق اندرتا مالت ام موزحتيو سميناوي كفل هاجرنا شكع ايرترا حاويسو عفار جيبوتي خالوت غراوتي حاويسو امحرا كلل ادواو لخونا حزبتات وي غراوتي لخونو حزبتات لتغورلو لامنو لتامامنلو بتعامي طلق لبل سرعات عرقي ممارص فتحي خوينو موصيو لزمانات مالتيو منالات كافتوم بتعامي نخرعلهم مجلسي سلطانه محبرسب يو تويلو لحساب جنا او صحف لي سفر سرعه منغستاب لي نورلو حقي بحق منغستاب لي صدقلو بتعامي سفحتي نا غونصي نا لي مسمعماع سرعاتات لفتحلو سرعات بهلاوي جن سلازي كهجلبونا وصيو سبات لدانيلو فتح لغنيلو لسمعمعلو لعرقلو خوينو لمص سرعاتينا كافتم بهلاوي لنورهم سرعاتات تعوي لمحبرسب تعم طقمي لهابه لمص اشكع خزللو سرعات يعرق اندرتا مالتي سلازي عرق اندرتا بزاوزنيا علتيا جميرا لبل نا صحف مرداتا ولا ينغني جن عرق اندرتا ملعليو وي منشو اندرتا لبهال جزات سبع اندرتا لنول جزات محبرسب لجمرو دحر لا تصفحفح لا سمين بملو لخدع عينت سرعتيو مغنياتو حدا سرعت تمصتلو تجمرتلو تتجبرتلو اندح صبق خوينو فتحاو تخوينو تدلاي تخوينو لا تصفحفح يقد مالتي بو مغنيات عرق اندرتا تصفحفيو سمين كفل هاجرنا بملو لتقومولو لفولطو سرعات كون خيلو مالتي سلازي ما ازي جميرو بهامي جميرو تايلخاني منالبات حد صحفات لتقومو كبابي 13 كفل زمن ابيلو حمل جمره ملكتات نيو تاخا تغني تلعللو محبرسب لو الخاصه عندرتال نولو كبابي اقدمو لسلطنه محبرسب مخانو حدا مجلس عرق اندرتا خوينو سرعه منغست نيو مالتي سب بحقي بدنبي يدانه مالتي سواء مبت يخبر مالتي سلازي اندحت فولطو خوينا خامنالبات كبر نجست لبهال مصحف بتئزاز ناندر تبع القداتات نجستات اما حدرتي مسافنتي
ትእዛዝ ዝተሰርሐ ና መጀመርያ ና ኢትዮጵያ ጽሑፍ ሕገ መንግስቲ ተውሂሉ ልሕሰብ ማለት እዩ ብጽሑፍ ቅድሚኡ ብሕገ ልቦና ወይ ብሰውኣዊ ዓይነት ወይ ብስምምዕነታት እዮም ነይሮም ኣብ 13 ክፍለ ዘመን ከባቢ ግን ክብረ ነገስት ትመጽእ ተሎ ትጅመር ተሎ ኣተርጊሞም ላብ ተግባር ለእተይዎ ና ሰብዓ እንደርታ ህዝቢ ነገስታቲ መራሕቲ ካብ በኢትዮጵያ በሙሉ ክትግበር ካብ ትጎረሉ ሓደ እዩ خالي تو كباوزي تمنشا عرق اندرتا منشا لخونه ማሕበረሰብ ብዙሓት ሊቃውንቲ ቤተክርስቲያን ብዙሓት ሊቃውንቲ ልተምሃሩ በክህነት ልተምሃሩ ልነጠቁ በጣም ተመራበርት ልባህሉ ሊቃውንቲ ልፈረየሉ ከባቢ እዩ ማለት እዩ ስለዚህ ብዙሕ ስርዓተ ክብሪ ለለው ማሕበረሰብ ብዙሕ ስርዓተ መንግስትታት ስርዓተ ክብርታት ላ ተግብረ ልመፀ ማሕበረሰብ ምስቱ ምዃኑ ናርሑቅ ምዃኑ ለመላኽቱ እንትናት ነው ካኡ ሕልፍ ኢልኻ ኣመንጎ ህዝብታት ልትፈላለየ ግሩፕ ኮን ክእል ኣመንጎ ውልቀ ሰባት ኮን ክእል ኣመንጎ ጎራውቲ ኣመንጎ ሃገራት ልነወሩ ጎንፅታት ብጣዕሚ ዘላቂ ሰላም ከምፅ ተውሂሉ ልሕሰበሉ ዕርቅ እንደርታ እዩ ስለዚ ዕርቅ እንደርታ ብጣዕሚ ነዊሕ ዕድመ ለለዎ ና ዕርቂ ና ጎንፂ መእለይ ና ፍትሒ መማረፂ ኮይኑ እሽካዕ ዛለሙ ዓንቲ እሽካዕ ዛለሙ ተማሕበረሰብ ላ ተጠቀመሉ ልመፀ ሰፊሕ ሓደ ንኸርዐሉ ና ባህልና ትሕዝቶ ኮይኑ መጽኡ እዩ ማለት እዩ ዕርቅ እንደርታ ሃም ጸጋ ና ሃገር ሃፍቲ ስለልኾነ ክዕቀብ ለሎ ስርዓት ስለልኾነ ምናልባት ቶም ዘመናዊ ሕግታት ልንብሮም መነሽኦም ባህላዊ ስነ ስርዓት ዕርቅታት እዮም ካብኣቶም ሓደ ዕርቅ እንደርታ እዩ ተውሂሉ ይልመን ምክንያቱ ኣብ ዕርቀ ሰንያ ኩሉ ዕርያ ይልባሃል ኣብ ዕርቂ ና ዕርቅ እንደርታ ስለዚ ኣብቲ ዘመናዊ ሕግታ ይልባሃል ኮይኑ መጽኡ ማለት እዩ ኩሉ ሰብ ኣብ ቅድሚ ሕጊ ዕርያ እዩ ወይ እኩል እዩ ልብል መነሽኡ እዚኣቶም ይመስለኒ ምክንያቱ ብዙሕ ባህላታት እንየው ና ዕርቅ እንደርታ ና ካሊእ ዕርቅታት ማለት እዩ ዕርቅ እንደርታ ጥራሕ ይኾነይ ኣብ በብ ከባቢኡ ብዙሓት ና ዕርቂ ስነ ስርዓታት በብ ክልሉ ክህሉ ይኽእሉ እዮም ግን ብበዝሒ ብሰፊሕ ማሕበረሰብ ልጥቀመሉ ዘላቀ መፍትሒ ተውሂሉ ልእመነሉ ስለልኾነ ኢና ዕርቅ እንደርታ ነልዕለና እምበይ ዋላ ኣብ ትግራይ ውሽጢ ኣብ ዓዘቦ ና ዕርቂ ስነ ስርዓት እዩ ዕርቂ ኣድያቦ ልባሃል እዩ ኢሮፕ እዩ ኣብ ተፈላለየ ክህሉ ይኽእል እዩ ምክንያቱ ዕርቅ እንደርታ ሰፊሕ ስለልኾነ ብዙሕ ሰብ ስለልፈልጦ ስለልትግብሮ ኢና ዕርቅ እንደርታ ነልዕለና ስለዚ ዕርቅ እንደርታ ሃም ሃፍቲ ሃም ጸጋ ኮይኑ ክዕቀብ ክፍለጥ ማሕበረሰብ ዓለም ክፈልጦ ካብ ኢትዮጵያ ሓሊፉስ ካብ ትግራይ ሓሊፉስ ማሕበረሰብ ኢትዮጵያ ክፈልጦ ኣብ ባህልና ቱሪዝም ዶክመንት እቲና ብዙሕ ስራሕቲ ጀሚርና ኣብ ትግራይ ተፈላቅነት ልክህሊ ኣብ ለይድ ህሶሶ ሓድግታት ክደሓዝ ክስነድ ክመሓላለፍ ክትግበር ብልሰራሕናዮ ስራሕቲ ላዕለዋይ ቤት ፍርዲ ክልል ትግራይ ተቐባልነት ኣግኒዩስ ሕጊ ረቂቁሉ ጸዲቁ ምጽዳ ኣጋ ክጸድቅ ክብል እዩ ኩነታት ተፈጢሩ ብዙሕ ስቴፓት ተኻይድናሉ በፌደራል ደረጃ እንደገና ኣብ ልምልኮቶ ኣካል እቲና ዶክመንትታት ኣብ ምትእኽኻብ ኢና ኒአና ምክንያቱ ክራይተሪያታት መዕቀነታት ስለለዎ እሱ ልምምላእ ኢና ንጽዕር ለና ነካይድ ለና ማለት እዩ ግን ኣብ መንጎኡ ግጭት ስለልተለዓለ ናብ ምቁራጽ እንትናት ነይሩ ግን ሃም በሓዱሽ ኸዚ ይለዓሎ ምስ ካልኦት ምስ መቐለ ዩኒቨርሲቲ ኮይና ንሰርሖ ጀመርናዮ ነይሩ ከዝላም በሓዱሽ እንጀምሮ እንዮ ኮሙኒኬሽን ጀሚርና ነና ስለዚ ስነ ስርዓት ዕርቂ እዚ ብደንብ ክዕቀብ ክደሓዝ ክትሓላለፍ ብዙሕ ስራሕቲ ላሰራሕና መጽና ኢና ኣብ ለሓለፈ እንደገና 2012 ይመስለኒ ሃገራዊ ዕርቀ ሰላም ኮሚሽን ብልጸውዖ መሰረት ምስቲግፋ ኮይኖም ዝጸውዕዎ ና ኢንዲጂነስ ኮንፍሊክት ሪዞሉሽን ሲስተም ልብሉ የዕርቀ ሐሳብ አለኝ ብልብል ፕሮግራም ነይሩ አሻዓይቱ አነ ዕርቅ እንደርታ ሒዘ ተወዳዲረ ዕርቅ እንደርታ ካብ ሰሜን ለለው ካፍቶም ተመረጹ ብልዑል እንትን ለግነየ እውቅና ልተዋሃቦ ሰርቲፋይ ለሆነ ንዕርቂ ስነ ስርዓት እዩና አውዚ ሃም ሃገር ክድሓዝ ክስነድ ክፍለጥ በደንብ ክስርሕሉ ላ ሰራሕና ኢና ማለት እዩ ሃም ውልቀይት ይኾነስ ሃም ማሕበረሰብ እዩ ዝሰርሕሉ ሎ ሓገዝቲ ኣካል ነው ባዕሉት ህዝቢ ክዕቀወሉ ክስነደሉ ስለልደሊ ብዙሕ ሓገዝ ብዙሕና ተግባር ስራሕቲ ክስራሕ ይሕገዙና ብልሓለፈ
2013 መጨረሻታት ከባቢ ፓይለት ክግበርት ዕርቂ እንደርታስ ኣብ ዘመናዊ ሕጊ ልከኣቲ ብዕርቂ ብልብል ስም ማለት እዩ ስለዚ በትግራይ ደረጃ ኣብ እንደርታ ወረዳ ልክትግበር ክልተ ጣብያታት ተመሪፀን ስልጠናታት ተጀሚሩ ነይሩ ኣብ ወረዳ ሰብዓ እንደርታ ናኸዚ ሻዓይቱ ወረዳ እንደርታ ጣብያታት ተመሪፀንስ ኣቦ ገረባት ዓበይቲ ዓዲ ስልጠና ጀሚሮም ነይሮም ቱ ባህላዊ ስነ ስርዓትስ ላው ዘመናዊ ሕጊ ልከኣቲ ልክትግበር ብልብል እሱታት ተጀሚሩ ነይሩና ጽቡቃት ጅማራታት እኒው ና መንግስት ድጋፍ ና ማሕበረሰብ ድጋፍ ኣውዚ ዕርቂ እንደርታ ክስደን እኒው ልብሉ ኣካላት ሓገዝ ተሓዊስዎ ጽቡቅ ክስራሕ ይልብል እምነት ነየኒ ምንቅስቃሳት እኒው እዮም ድማሊ ታትል ጎደለ ተሃልዩ ተረስዕ ተሃልዩ ኣብ መሃብ ብዙሕ ማሕበረሰብ በተለይቱና እንደርታይ ኣብ ትግራይ ከባቢ ለሎ ኣብቲ ልጽሓፍናዮ ወይ ዲስትሪቢዩት ልገበርናዮ ዶኩመንታት ተወሳኺ ለይተጠቐሰ ከውና ንምግባር ዓብዪ ዕድል ፈጢሩ ማለት እዩ ብጣዕሚ ጽቡቅ ምናልባት ከዚ ትመድረኽ እሱ ለመላኽተካ ኢትዮጵያ ናህንደይ ማሕበረሰባዊ ጸጋታት በዓልቲ ዋና ከም ዝኾነት ወናኒት ከም ዝኾነት መርኣያ እዩ ሓደ መድረኽ እሱ ሃም ዕርቂ እንደርታ ልበሉ لا ولدو كشجاجرو هم تلتجمر سرح قد ما هذا الجلس خليه لا زمنه وحجون ناعلم مع قفة صحوم وتيوم من الوقت عرق ندرتا خمسة أو عرق ندرتا اللي تقول دايب هال أو عرق ندرتا دحر عرق ندرتا لا ولا علوها قويتها لل إذا كبل على هم يجريك على أفتمريت أفت لنور للعالم كل تقول ده على خنلو تخونيس تحدث تكامل خنلو تحدث اللي قد قالو فتحي بتعمل المرقات بتعمل عاوز عرب لدليلو خناتات بتي بهلا وعرق جن تقول ده اللي يبهلمو همي مالتي هو خزي بتعمل يوم عرق ندرتا بتعمل فلي لبلو تخرات عندنا كوها وكاولو ولا حدا تايو عرق ندرتا سب انش منشي توهايلو تقاچيو سلال تباسل معراق طرح يكون عرق ندرتا بطعمي بروديو صفيح يو اب محوراوي ياتي اب بوليتيكاوي ياتي او ايكونومي ياتي اب صفيح اغلغلوت للو امسمع معي اتي ايونا خازي لبزح غزي 50 لبحال عرق ندرتا ابي مسلكا اب عداغا ايو اب عداغا تايو لغبر تحاده كعدقي لمص تحاده كشطي لمص جمل اندحك شط خوينو سي شحي 500 تيلوتو شواطي تحاده حدا شح جبر لي يكبل مالتي دحار ازيوم مراداد اسلليولم كسمع معسلل يخالو يفلاليو زي عند هلي هاخون يدلي اي بزي عند هلي توسدو يدلي يلون كفلاليو مالتي دحار منغنيا مصيو تايولو مالتي عرق اندر تاده نغبراي ولا بعلم له بقى سخالم بأبخا السلم بأبيه سخالة لحاسو خايو غير خاتخد سخالة لحاسو خايو فتيم خاص راح تقبر لآخالة قرشي سلال ليكا يكتشيطو ماتيخا سخالة زو انسسا سلال ليكا تعدق ماتيخا سلازي بزي اكاو كتتاخونو زا تيلا شي حمشتا يلو تيلا شي حيلو سلازي تحمشتا دنيا منقوم تحمشتا تايقبر خلطي حمسا إلا خلطي كافلامو سخالة خلطي حمساي العلبل سخالة خلطي حمساي تحتبل تحراو اتغانيو تا حتى مصاني عرق اندرتا مالت 50 لبهالو زي ايا تيله معره عريا كونتريبيوت يقبر له مالتيو سلازي 50 لبهال اب عداغا ازيو او خاليله تماساسالي مالتيو خالي جن عرق اندرتا بطعمي بيست لبهال فردي لحده عرق اندرتا لخلته يلبهال تاي مالتي بيت فرد اندي حقايدها انت شفيتو انت سغبوهيو الجبر غيرو كسعر يلصعرتي وتي እንደገና كيسعر يلصعر تغبننيا خزي ابيت فردي ወይ በደንብ ናለ እመነ ወይ በደንብ ናለ ሀበ በቃ ባያዝ ይሆን እንትን ገብርሎ አመጨረሽው ግን ፍርዲ ለሐደ ይልህ ትዳኛ ላውል ፈረዶ ለሐደ ይ ማለት ስለዚህ ቱልት ፈረዶ ስዒሩንዮ ተሐጓስ እዩ ቱል ተስዓረ እንደገና ተስዒሩንዮ
ቅሬታ ሓዲሩ እዩ ማለት እዩ ብትክክል ተስዒሩ ክኾን ይኽእል ብጌጋ ሰኣን ምእማን ወይ ሰኣን ካሊእ ደገፋትለ ክኾን ይኽእል ስለዚ ቅሬታ እንዮ ዶ የለይ ቅሬታ እንዮ ዕርቂ እንደርታ እንታይ እዩ ዝገብር ክልቲኦም የጋኒ ኣፈላለዮም ይፈልጥ ኣፈላለዮም ምስ ፈለጠ ብትክክል ብንጽህና ድዮም ልዕረቕ ኣሎ ወይስ ይምሰል ይፈልጡ እዮም ቶም ዓበይቲ ጥበበኛታት እዮም ብልሒ ሜላ ነዎም እዩ ስለዚ በተለይ ትበዳል ምስ ተፈለጠ በደሉ ኣሚኑ ብትክክል ተጸጺተ እየ ይቅርታ ምስ በለ ኢኻ ላብ ዕርቂ ተኣቲ ድሓር በዲለ እየ ይቅርታ ምስ በለ ተበዳሊ ዋ በደሉ የካሓደይ ይቅርታ ለይ ይብሎ ታማ ትብለኻ ኢሎም ይሕዝዎ ማለት እዩ ድሓር በደሉ ምስ ኣመለ እንታይ ዝግበር ልዛ ልበደላ ተመጣጣን ዝኾነ ካሕሳ ክኻፍል ይግደድ ማለት እዩ ድሓር ትትበዳለ ኣሚኑ ደንዮ ይቅርታ ደይልንዮ ራህሪሁነ ማለት እዩ እቲ እንደገና ይቅርታ ትብል ተሎ ተኣምን ተሎ ካብ ልቡ ስለዝኾነ ተጸጺቱ ይቅርታ ኢሉ ማለት እዩ ስለዚ ዓበይቲ ዓዲ ዝሃብዎ ቅፅዓት ዝበየንሉ ብያነ ካሕሳ ክኻፍል በቃ ሬዲ ይኾን ካብኡ ቅሬታ ለሎ ተበዳለ በቃ ይቅርታ ስለለወሎ ይቅር ኢሉንዮ ካብ ልቡ እቲ ኢለ ይቅርታ ኢሉንዮ ከዚ ክልቲኦም ሰዓርቲ እዮም ምክንያቱ ትገበነኛ ወይቱ ጥፋኣተኛ ብቤት ፍርዲ ተትኾንለ ታዕድኡ ታካሕሳ ኣይተቃሪዮይ ብዕርቂ ግን ተኾይና ብጣዕሚ ሰላማዊ ዘላቂ ዝኾነ ፍትሒ ትመጽላ ምክንያቱ ኣብ ዕርቂ እንደርታ ጽቃጥ ገወረ ይኹን ስኻል ሕደግ ልባህል የለይ ጸፊፋ ምስ ጸረየት ገበነኛ ምስ ፈለጠ ይቅርታ ምስ በለ ኢኻ ተዓርቆ ድሓር እዚኣ ክልቲኡ ተዓዋት ይኾን ኣሎ ድሓር ግን ናብ እንደርታ እንታይ እዩ ዝተለመደ ባይዘወይ ካሕሳ ይፍረደልካ እምበይ ካሕሳ ዝበዝሕ ሰብ ኣይበልዒ ዝጠፍአት ንብረት ተኾይኑ እዩ ዝትክእ እምበይ ካሕሳ ስቑኢሉ እንትናት ወድዙ በልዕ ካሕሳ ተዊሉ ፀርፊ እኳስ እኒኦ ነውሪ እዩ ልቱ ሕጊ ከኽብሩ ሰላም ንክፈጥሩ ዕርቂ ክነግስ እዩ ቱ ፕሮሰስ ዝኽወድ እምበይ ብትክክል ካሕሳ ክበልዕ ማለት ይኾነ ሓደ ሓዲኡ ካሕሳ ልብልዖ ለይዝለል እኒኦ ሓደ ሓዲኡ ግን በቃ እምበኣመንኻሉ እምባ ክክሕሲ የበልኻ ምስ ሓጓሳ ልበሃል እኒኦ ምስ ሓጓሳ ልበሃል እኒኦ ምስ ሓደስኣ ልበሃል እኒኦ ልዞም ዓረቕቲ ናድኻም ናልወፀ ወጪ ጥራሕ ኢኻ ትሽፍን እምበይ ትካሕሳ ይቅር ይብል ይሓድጎ ማለት እዩ ስለዚ ዕርቂ እንደርታ ገረብ ተሻጋሪ እዩ ልበሃል ዕርቂ እንደርታስ ኣምዛልወልካ እንደርታ ጥራሕ ኣብዛ እንትን ተኸበይቡ ይኾነ ይልነብር ኣብ ዝኾነ ዓዲ ኸይዶም ተፀዊዖም ዓበይቲ እንደርታ ለይፈትሕዎ ፀገም የለ እዩ ልበሃል ዓበይቲ እንደርታ ዶ ኣማኽሩ ብዕርቂ እንደርታ ለግበርዎ እዩ ምክንያቱ ብጣዕሚ መፀገምቲ ዝኾኑ ንዓርቂ ውስብስብ ዝኾኑ እንትናት ብጣዕሚ ለዓርቁ ልፈትሑ ዓበይቲ እዮም ቱ ሲስተም ባዕሉ በተለይ ብናቀደም ግዝኣት ኣካል እንደርታ ዝነበረ ደስኣ ንብሮ ከዚ ፅራቅ ወንበርታ ልበሃል ደስኣ ብጣዕሚ ዓረቕቲ ብጣዕሚ ብልሓተኛታት ንዘላቕ ሰላም ብጣዕሚ ብዙሕ ንዓርቂ ታሪክ ዝፈፀምዎ እኒኦና ለሃገር ጠቐምቲ ዝኾኑ እዚ ሃገርና ብሄር ብሄረሰባት ህዝብታት ኢትዮጵያ ዝነብሩላ ካብቲ ሓደ ተመክሮ ላፍቲ ሓደ ተመክሮ ብምስፋሕቱ ጠቐምቲ ዝበሃሉ ነገራት ምውሳድ ኣገዳሲ ይመስለኒ ሞ ገረብ ተሻጋሪ ክንብል ተለና ንኣብነት ምጥቃስ ንኽእል ገረብ ተሻጋሪ ዝበሃል ተሎማ ዕርቂ እንደርታስ ኣብዛ ሰብዓ እንደርታ ልንብል ኣውራጃ እንደርታ ተሓፂሩ ዝነበረ ይኹነ ክዕረቕ ዝደለለ ካብ ዝኾነ ጫፍ ትግራይ ካብ ዝኾነ ጫፍ ኣምሓራ ይኹን ዓፋር መፂኡ ክዕረቕ ይኽእል እዩ ዓበይቲ እንደርታ ዕረቑና ኢሉ ማለት እዩ ተፀዊዖም ዓበይቲ እንደርታ እንደገና ላብ ካልእ ከባቢ ኮይዶም ክዓርቁ እዮም ምክንያቱ ዘላቂ መፍትሒ ልነግኒ ብዕርቂ እንደርታ ብዓበይቲ እንደርታ እዩ ብልሓተኛታት ጥበበኛታት ስለዝኾኑ ኢሉ ስለዝኣምን ማለት እዩ ስለዚ ኣብ ትሕቲ ዕርቂ እንደርታ እንታይ እኒአው ኣቦ ገረባት ዝበሃል እኒአው ኣቦ ገረባት መነሻኦም ሰብዓ እንደርታ እዩ ትናጥንታዊ ሰብዓ እንደርታ ይብልካ ኣለኹ ዛና ኸዚ ይኾነይ ስለዚ ካብ ጫፍ እስካብ ጫፍ ለለው ምስ ዓፋር ልዋደብ ህዝብታት ዓዘቦ ብምሉኡ እንደርታ ብምሉኡ ወንበርታ ብምሉኡ ምስ ዓፋር ይዋሰን እዩ
أوزي مس عفار تواصل تلو بتعمل لنا ويح زمانات زو يلبها الجيتات بزح لسج لينورو بمتحسسها بفقري كنبر لخ على حدا بعرق اندرتاي ببوغربات خزي عرقت شاغار يتبلت لنا ابوغربات وي زوم عرق اندرتا لعرقو عبيتي خايدوم صقم يفتحوا مالتي بقلتي لو وغنات ابوغرب ناخلتي يخا تمرز ابوغرب بايزوي ناندرتا بتعم فيلي لبلو كاو خلت ابوغربات نيو دخوني افتم ጫፋት ሁሉም ካጽዊ ጫፍ እስከ ዓዘው ጫፍ ነይሩ ኾነይ ናንደርታ ابوغربات مسنا عفار ابوغربات خزي تومنا عفار ابوغربات لناندرتا ابوغربات يم المرصوم تومنا اندرتا ابوغربات እንደገና لنا عفار ابوغربات يم المرص سولخا بسمعيت بمقراب بزمدنا بغزع سنام غوارو التفلط تاريخ تكباب لفلط عبيتي እና ፍርዱ ላይ ዛብዕ ተውሂሉ ሚዛናዊ እዩ ተውሂሉ ለመነሉ ሰብ ይመርጽ ማለት እዩ ስለዚህ ዕርቅ ገረብ ተሻጋር ማለት ካብ እንደርታ ወጻይ ካብ ትግራይ ወጻይ ላኸድኻ ላብየትም ጸገም ንዮ አውል ተባለ መፍትሕ እንደሊና አውልወሉ ላኸዱ ልፈትሕሉ ሲስተም ማለት እዩ ዝይቱ ሓደ ማለት እዩ በጣም ጽቡቅ ያኔላ ምናልባት ዘላቅ ሰላም ክህሉ ለኻለ በተለይ ምስ ዓፋር ካብ ክልላት ትግራይ ዓፋር ኣብ ልዋስምሉ በበገብረባት ግደ ዕርቅ ሰብዓ እንደርታ ልዑል ከም ዝኾነ ኢና ነዋግዕ ለልና ምናልባት ካልኦት በሃገራዊ ደረጃ ለልረኻዮም ህዝቢ ኢትዮጵያ ካብ ጫፍ ናብ ጫፍ ማሊካሊ ነናውዓሉ بعرق مؤمان بشمقلنا مؤمان بإهن مهن مؤمان خم بهالي قانون الصنحيو يو وصيتاتو هم اللي عرق سبع عندرتا مصادي كالي هذه هاجرنا لبركت له زمانات لمت ليم ردعات كاب ليم فلات بلخونه ترخات مخنيات بمغوار بغيزيو ጎንጽታት ላተፈጠሩ ለኸዱ ለኹነታት ላተዓዘበት ምምጻ እዚ ብዕርቀ ሰላም ልምዕጻው ሃገራዊ ምክክር ኮሚሽን ኣውጃአት ግና ሃም ዕርቅ እንደርታ ለሉ ባህላዊ ናይ ምክክር ናይ ዕርቂ መስራሓት ኣውዚ ኸይድ እዚ ግደ ክህልዎም ይኽእል ዶ ግደ ክህልዮም ኒኦ ባህል ግድን እዩ ምክንያቱ ሱልኻ بقليل الرأي سرعتها تكوني سفحتي عمقتي مفتح اللي فطروا زلاق سلام لمصو انتنات يوم اتحايزه بايزوي عرق اندرتا بهاجر درجه بوزح مفتحتات لمص عرق يو حدا عوي مطاقسي قلص لخا ب10 شع انت ويانا 34 يلنولو بالمدي قدماي ويانا البال ويانا 34 التوسنه منقسقاسات مسجمره ባህላዊ ግጭት ነይሩ ምስ ዓፋር ወራር ጋዝ ልበሃል ወራር ጋዝ ማለት እዩ ቶም ዓፋር ለላዕላይ ወጽዮም ከፍቲ ይወሩ ሓደ ነገራት ይገብሩ ትደጉዕ ታይለ ናብ ዓፋር ወሪዱ ተመሳሳሊ ሪቨንጅ لا تخففله ቅሬታታት لفጠረ ስርዓት ነይሩ ባህላዊ እዩ ምክንያቱ ዕርቅ እንደርታ መግለጽ ጉብዝና ተገይሩ ልውሰደሉ ኹነታት ልውሰደሉ ነይሩ ሶይሉ ባህላዊ መጻጻ ስለ አዎ ኔው ይሰፍሕ እዩ ግን ቱ ዋና ሶሉሽን ለምጽሉ ስርዓት ግን ዕርቅ እንደርታ ስላልሆነ ታእይ ተገይሩ ዘነገርዚ ሓደ ክንኾን የና ክንዕርን የና ኢሎም ዓረና ኢሎም ትልዓል ተለው ዓፋር ኣሕዋትና እዮም አካልና እዮም ምሳና ልክ ቃለሱ ለዕንቅፈና አለው ወራር ጋዝ እዩ ስለዚህ ወራር ጋዝ ነጥፎ እዩ ብምታይ ብዕርቅ እንደርታ ቦግቦ ገረባት ካው ና መጀመሪያ ወያነ 34 ማ አብብ ከባቢኡ ግጭታት ነይሩ አንፃር መንግስት ምልእ ዓላት ነይሩ ምንቅስቃሳት ነይሩ እዩ ካው ግን ስሩዕ አዋጅ እንተአወጀሉ نا مجمّريا بخرو ويانا التبال دلجنا 34 حدار 34 عام تمرتيو أو يتلعلو دحرا إحنا كنقاسا أسقينا عفر حوتنا أيوم مسانا ينقاسا أسو سلازي زا غاز
ቅሬታታት ነው التوسن ورداتات غاز فصيمهم ስለነወሩ እርቅ የድልዩ ሓደ ምንት ክንኩኖ ክንዕሪ ዓረና ልመዋል ማለት እዩ ድሓር ሻዓይቱ ብላ ታይለ ማርያም ልመርሕዎ መዓት አቦ ጋዛት ብለለዎ ለልገብረ ሓጎስ ወሰን መዓት ክገልጸልካ ክእል እየ አቦ ገረባት ብለለዎ በቃ እምባይ ዝውዕልና ተመሳሳሊ እዩ ምኽረና ተመሳሳሊ እዩ ምስ ዓፋር ግን ዕርቅ ንግበር ተወይሉ ብላ ታይለ ማርያም ምሽካዕ ሰወይቶሚ ክልተ ደቆሚ ሓመት ሕዣ እዮም ዛ ዕርቅ ሳልክ ትፍጸም ሓመት ሕዣ مس عفار كقمطو غيرهم يوم وسينهم دحر شعيتو تاي تغيرو بقى نحنا دمنته يندلي احواتينا كنتحاوس كندنابر كنتحاغاغز يللنا حدا حزبينا بلبل غاز لحد الشعي لحواريو كطفل تغبره بعرق اندرتا ايو دحر سالا عرق اندرتا قدم يلي حنتا بسب يلي حنتا كذا حنتا انسسا قتل غاله غاز يخاله حنتا يلبال نيرتشوم دحر كان شعيت اتاي توسينا سالا عرق اندرتا قديم بسب يلي حنتا البحال بسب بخالي تخونن بي بغاز بقله يلي تويلو تمحايلهم شكع زلمو عنتي مس عفر مستقراي غاز البحال حرم تفيلا مالتي بلا تايل ما يكون ويانا سالسا ربعتي عرق اندرتا بطعامي عوي ابن خرنع السفرلو نا مجمريا مككر غنا يالتغورلو عوي ቦታ ለዋሃው እዩ ማለት እዩ خالአይ ዕርቅ እንደርታ ሰፊሕ ስለሆነ ታሪኩ ስለልገነነ 2010 ወይ ሐምለ ወይ ነሐሰ እዩ ጅቡቲ ሀገር ያመቸም ጅቡቲ ዕርቅ እንደርታ ሲ በተለይ ቦርደራት በጣም ብሉጽ ስርዓት እዩ ንዓርቅ ስነ ስርዓት እዩ ስለዚ ኤክስፒሪየንስ ልምድ ልውውጥ ክንገብርኒና ቤስት ይተውይሉ ኢሎም በአካል ባህልና ቱሪዝምና ጅቡቲ حيزو سبات حيزو مصيو لوم دو تغيريو اندرتا خزي ان حنا تاينا نولنا اشكع خزي نا مسراق افريكا بلوص سرعات فتحي عرقي ينالنا عرق اندرتا لوينا نسدلنانا شكوان لهاجرناس لخالي الى تمكرو كون لخل سرعات لهونه عرق اندرتا افت هاجراوي كوميشن مككر نيونا يوم احنا توكلتي لتقولوا التمهاروا سبات نيونا ريسيرش لصرحوا قولوا نيونا يونيفرسيتي ساتهم بممخار عبيت عدي بممخار افت كوميشن بمتاي بهامين مخار تايتايو للو تايتايو ليغبا تايتاي لغبا مستر ايه شكوان لهاجر لخالي الترف سيستم وي سرعات سلالخونه طقم نيو ايو اغلغلت يهويو بطعامي زلاقي مفتحي زلاق سلام ممارص ليولو سرعات يعرق اندرتا مالتي توانا زلاق سلام مفتاريو إننا ندينا الاكل عمقه فلسفنا هم لغونه عرق اندرتاون غليص خنا اخا مالت قريتا ملو بملو بمحداق تعاوي مسارحو لا يقريتا يقري ما بحال مخانو تعزيب له خوي بتعامي بصبو غليص خايبني خامو هاجراوي مخكر كوميشن وحزز مجمرا مخكر تبالتلو لا عرق اندرتا تمصاتلو قدمه خونت يقمط دي كافتو تاع عرق تبالتلس العرقي نعب عرق اندرتا ريات تبالتلس قدمه خونت زي يقمط ديو ويس لبو خفوت يلو كل سب دحري لكم ما يلو كذا هم هاجراو كوميشن دمو تؤوج سلو هم هاجر زلا سلام انتان كلونا ننغاغر خلاتنا دمص يحلينا افتو مخكر مصخاخا لدليكا نغر زلا سلام يمصيتو لو نغر حسابات خاتوسخم باي مخكر نا مفرح نا قدمخا نا مصلا قدمخا سغات نا مقمط ويدو محرح غزي له زندح لي خونما ايمصي لعينتو دمو يغبادو اب عرقي اب خيدي اب مخكر اب لزم مالتي وعرق اندرتا قدمه خونت يولي بطعامي اوبن لخونه سرعاتيو تاي مالتيو اناس تبديله بدل بصحني عرقي يدليه فتحي يدليه مفتح هاوني لو يمصيو خلاي انا بديله طفيه يقرتا سلالدلي محرت سلالدلي كاوزم اكلات زيوم عرقني دو يلو لمصه بطعامي اوبن يو عراق سرعاتيو بسرو ዋናኮ
ዘላቂ ሰላም ዘላቂ ፍትሒ ከምጽ ተውል ልእመነሉ ኮል ዝዩ ዘላቂ ፍትሒ ለምጽእ ታዩ بعرق اندرتا بايزو عند حتى عارقو بدحري قريتا يلي سالا عرق اندرتا قديم يلي قريتا اي مين دحر عرق اندرتا يلي قريتا البال دحر عرق اندرتا يلي قريتا البال نا مጨረሻ كل كبابي عرق موكيرو فتح موكيرو مسعانه يو لا عرق اندرتا المص بدحريو دحر عرق اندرتا لا على غويتا هم سبر سمي عينت يلي حساب نيرو تايو دحر عرق اندرتا يلي قريتا مالت خلتيو اسمعمعو خلتيو ارداديو خلتيو سلام ابهايلو يقر ابهايلو يحدق توهايلو ግን ፍትሕን ጊሱ ማለት እዩ ሕዚ ሃገራዊ ምክክር አጀንዳታትን ምስብሳብ ይሰርሕ ሎ ኣብ ትግራይ ውን ላሰርሕ ይልግና ስለዚ ካብዚ ሃገራዊ ምክክር ቀሪብካ ምስራሕ ካብ ምንታይ ክግበር ክኽእል ኒዮ ምክክር ለሃገር ሎ ጠቀሜታ ሰብ ይተኣከብ ምክክር ከብ ይበሃል ሞ ዘአዋጅ ዚስ ለኩሉ ለዕድም ስለዚህ ታይ ክግበር ኒዮ ተማኸሩ ተታባይልና ግን ምክክር ልጸልእ የለይ ሰይጣን ተለ ኮይኑ መስተቀር ምክክር ልጸልእ የለይ ግን ትምክክር ታዩ ዕላምኡ መን ይልመርሖ ውጽኢቱ ኸታዩ ልብል ሃምዛ ቀድም ለልኻ ዕርቅ እንደርታ ተደፋፊኑ ቢይኹን ብድፍእ ብተብተብ ልፍጸም ስለ ለይኾነ ብደንቢ ተመኺሩሉ ዕላምኡ ተነጺሩ መምኽኻር ልጸልእ የለይ ወዲ ሰብ ኮይኑ ካብ ምክክር ይኹሉ ልመጽእ ካብ ማዕዳ ይመጽእ ካብ ዕርቂ ይመጽእ ካብ ምክክር ይመጽእ ጎንጺ ልልዓል ሕማቕ ነገር ልልዓል ካለይ ምስምዕማዕ ካለይ ምርድዳ ከፊልካ ካብለይ ምምኻር እዩ ስለዚ ምክክር ኣነ ልጽላ አይመስለኒ ስለዚ ሃም ዕርቅ እንደርታ ኩሉ ከባቢ ለሎ ምርድዳ ምምኽኻር لحش مفتح ممصع لإثيوبيا ጥራሕ ይኾነ ልውልቀ ሰብለ ብጣዕሚ ወሳኒ እዩ መምኽኻር ልብል እምነት ይኔና ብጣዕሚ ልመስግን አይተመለሰለም ያኔ ክብራት ተመልከትና ፋና ሚዲያ ኮርፖሬሽን መድላው ጋሻና ይኹም ምክትታል ጸኒሕኩም ሃገራዊ ምክክር ኮሚሽን በተመሳሳል ድማ ዕርቂ እንደርታ ታይ መሰረቱ ታይ ሰሪሑ ኣብ ምንታይ ብርክ ኸይግና ልብል ነገር ሰፊሕ ጻኒሒት አካይድና ካብ ጻኒሒትና ጽቡቅ ቁም ነገር ሃም ልጨበጥኩም ሉ እምነተ እዩ ሃይላይ መሓር ሓቢረኩም ጻኒሕ ነይረ ሃገራዊ ምክክር ኮሚሽን ሃም ዕርቂ እንደርታ ለወሉ ፍላይ ኣብ ትግራይ ለለው ናይ ዕርቂ ስነ ስርዓታት አካቲቱ ክኸድሃም ለሎ ጋሻና ገሊጾምልና ማለት እዩ ተደጋጋፍቲ ክልቲኦም ተደጋግፍቲ ሃም ልኾኑ ድማ ገሊጾም ለለው ማለት እዩ ንኹሉ ምሉ ኣዘይ ብጣዕሚ መስግን ኣብ ልቕጽል ብኻሊ ጋሻ ብኻሊ ርእሰ ጉዳይ ክሳብ ንጋና ምስተረፍ ምድላዋት ፋና ሚዲያ ኮርፖሬሽን ሓድገኩም ክሰናበት ማለት እዩ ሰላም